علال مس نقص عركي ضايدا عبتيشن نقصن بحنسا تفيكم نغنيكم قديفكم نتزاوركم لكم تايتا زبال تمثلا زركة بس أرقصر كحلو دي زبال أبتي سمع الغازي لغاوس مزوار ترى أيوة بزوانزي تردي كالوخو نقص حواي مليون دقا ويلو ومبر مزوار وين أكل تقالسي مخونا نيرو نحنا كنا الزاورة كنا كأننا مليون أجاقايت الشغال أقرب تهبتش كي حسب كل دي غنمر أبتي قمنا قيد كاس اللي تات موساد باقات بقت من الأخت مقنة نيرا نتم مقوع بعت بحد شنخ نتم جاجو تدم ما بيت خلق ده كنا يناو ديتي حسبنا له زي حسب زيكم كيكون عبيد عمو تفيكم كنقوم نزي نايزم مسفح فحتي بروباغندا كان برعيني ناك أننا مليون حوي أما برعانا دو انضايمي لهم كتتغيمكم ولا أنتي تنقربتش السبزي أقرأ ونجرو دو يكونن هاي تشكنا لي نقص عركي بزي هاقر دامو كبرت زي وليك ترف اتم حجاج زيت انحال كايو مليون حوي نحنا كوان نسحق يكون ننزل لنا كل إيرتراوي أنصار تتصابعتي دويلو بزل أوان نسغاق توازي كما يكيرو واحد ألكا تاري عنديو زي فلت كوي نمبر إذا ما يجي زمرعنا زلو لعلوتي حلفتي نميدا قوتالو قوبز دوازة وازة عدو حازة تقول دير في الناس جميعهم كلاتهم ناسناتهم كيمنون نميدا يتسلفهم رايمكا ساعدي كم عبران كوحسو انسرحو عنقنا ناسنتي بعليك يركبهم بعلهم من تقلو من يوم نزازم صوات بلوم هاجر قنا عمو حساس አይነፉዕን ምበልክዎም مناغن كيغي مليون سي تبلين زي تبلين صيد كنا قدا انا زي كنت قدي تقفت سمي معلمنا كم تقبروا زغنكم نحنا دأمو نقوسي دحن قدفوي للنمبر نعاقهون موافرنا كانيرنا نحنا زقبرنا يو دأمو انت قبلك هي نزي تخفيتلنا زلو سنا أمراو كوينات كن مكتنا قنينا
ጽቡቕ ጌርኩም በሉ ግለጹልና። ንዓና እውን ስነ ኣእምሮዊ ዓወት ኣድልየና ኣሎ። እዚ ናይ ኩናት ወረ ጨኒቕኒ በጃኹም ገለ መፍትሒ እንተለኩምሲ ንበይነኹም ኣይትግበርዎ። እንታ ክንተባተብ ኢና ቕኒና ስቒሉ ጭኑቕ ዝኾነ ሰብ ካብ መኒ ትብል ግዳ ምስ ሕወትካ ተሰሊፍካ ዘይትምክት ድሓነ ንጉስ ሓወይ ኣይተኽብደሉ ግድን ናብቲ ንሕና ዝበጻሕናዮ ደረጃ ዘይበጽሐ ኢልና እኳ ክንክዕቦ የብልናን። ይጭንቕ እንተልዩስ ስለምንታይ ክጭንቕ ከም ዘይብሉ እንታይ ተስፋታት ከም ዘሎ ድማ ንንገሮ። ኣነ እውን እኮ ክድብለይለ ይኮንኩን ግን አንጻር ተጸባት ሂደው ክትብል ተኾንከሲ ቁሩብ ትብዓት ክብልወካ ኣድላይ እዩ። ኣጆኸታ ትብዓት ከም ኣሕዋትካ እንዳዳ ትሰያቕ ገያጽ ከተተባብዐኒ ክትብል ፍረኸል ጊብካለይ እንታይ ከም ዝገበርኩም ዳ ዘይተዘንትውልና። ንሕና ዳ ዘይከማኸ ክንተባተብ ቀኒና ኣበይ ከድኩም ዳ ተተባቲብኩም? ሚልዮን ሓወይ ምትብታብ ክበሃል ከሎ እኳ ግድን ኬድካ ብኣካል ትገጥሞ ይኮነን። ንጉሴ ዝብለካ ዘሎሲ ነቲ ፕሮፓጋንዳ በቲ ዝመሓላለፈሉ መገዲ ገጢምናዮ። ኣብቲ ኢንተርነት ኣቲና ውሽጡ ውሻጡ እናጐራጐርና ነቲ ሓሶት ናብ ቃል ኣውፂናዮ። ካብ ናይ ኤርትራውያን ሓሊፍና ኣብቲ ናይ ኢትዮጵያውያን እውን ኣቲና ጽሒፍናሎም። ነገሊኦም ድማ ኣስሚዕናዮም። እቲ ኣምሓርኛ እኳ ኣነ ገሊኡ ረሲዐዮ እንዴ። ንጉሴ ብዙሕ ይሓጊዙኒ። ኣንታ ክንደይ ነፍዕ እዩ ዝዓርክኻስ? ኣብቲሽ ግደፍ ምስ ጫማይ ከይትሕድረኒ። ቋንቋ ደንብ እንታይ ጠቅም ኮይኑ ሞያና እንዳኣሎ እንዳቋረጥኩ እምበር ዓረቡን እኳ ጀሚረ ኪደ ነይረ። ሕራይ ሰሚዕናልካ እንታይ ኢልኩም ኢኹም ኣስሚዕኩሞም? ኩሉ እኳ ጸብጺብና ክንወድኦ ይንኽእልን ኢና። ግና ነቶም ፈከርቲ ሓንቲ ዕጅብ ከም ዘይብለና ናብዚኣ ገጾም ስጉም ከብሉን ኣእጋሮም ክንቅሽሙዶምን ሓደ ከም ዝኸውን ኤርትራ ሃገርና ሕጂ እውን ብምዑታት ሰራዊታ ዘይትድፈር ምዃና ገሊጽና ኣሎም። ህዝቢ ኢትዮጵያ ድማ ኣብ ዘይርብሖ ኩናት ክጥጠቕ ከም ዘይብሉ ነጊርናዮም። ኣብቲ ዝረስሐልካ ኸዓ እዚ ሕጂ ዝለዓል ዘሎ ሕቶ ባሕሪ ስለምንታይ ኣብዚ እዋን እዚ ይልዓል ከም ዘሎ ጽቡቕ ጌርና ኣብሪናዮ።
زغل حبريتا دا كابيناي منشي رقيبكم ويقوم تزنتنو زلقم ኤርትራውያን ኳይና ሚልዮን ሓወይ ብዛዕባ እዚ ክንደይ ቀያሕቲ ተኸፍለሉ ባሕርናን ወደባትናን ዘይንፈልጥ ተኾይንና ደኣ እሞ የለናን ማለት እኳ እዩ። መንግስቲ ኤርትራ እንታይ መርገፂ ከም ዘለዎ ስለ ዘይፈለጥኩምሲ بقمت ديكم تزارو زلقم መንግስትና ተኣሞ ረዚን መንግስቲ እኳ እዩ። ኣብ ከም ዝሓሸውየይ ኣቱንየ ምስ በለሲ ኣነስ ኣፈለማ ቁሩብ ድንግርግር ኢሉኒ ነይሩ። ድሓር ግና ንጉሰ ጽቡቕ ገይሩ ምስ ገለጸለይ ተረዲኡኒ ርግእ ኢለ። ንጉሰ ዳ ወደይ እንታይ ከረዳካ ኺኢሉ? እንዳ ኾይነ ዘይረዶ እንታይ ከም ዝንገረና እንታይ ትፈልጥ ስኻ? ነቲ ዘይምፍላጥ መዝሚዝካ ባ ገለ ከም እትፈለጥ ክትመስል ኣይትሰዓር። ድሓን ፍትእኳ እንተኾይኑስ ካብቲ ንዓኻትኩም ጥራይ ተነግረኩም ምስጢር ኣካፍለና። ምስጢር ተተነጊርና ዳ እሞ እንታይ ምሲለ ንዓኻ ክነግረካ? ግና እተነግረኩም ምስጢር ኣሎ እዩ ብሓቂ? ከም ዝበለካ ሰብ የለን። ናብቲ ዝረዳእኩ ክትፈልጥ ተደሊኻ ግና ምስቶም ላዕለዎት ካድራት ምስ ተዘራርብ ኩሉሲ ንስኻትኩም ከም ዜጋታት ዝመስለኩም ተዛረቡ። መንግስቲ ግና ንግዚኡ ስቕ መሪጹ ኣሎ የሚሎምና። ስለዚ ሲ ወደባትናን ባሕርናን ከም ዝግባአና ዜጋታት መጠን ክንከላኸለሉ ግድን እዩ። ኣነባ ክሓተካ ሚልዮን ሓወይ ስለምንታይ ኢኻ ኣብዚ እጅግ ገና ሰብሲብና ንቃለሰሉ ዘለና መድረኽ ኢድካ ዘይትሕወስ? ባዕለይ ክነግረካ ሃብትሽ ብሓፂሩ ሲ ቲፎዞ ኣብይ እዩ ኾይኑ ዘሎ ዘረቡ ከፍ ይብዎ ኣሎ። ድሓን ኣነስ ከም መንግስቶም ኣይኮንኩን ክትግምቱ ይገድፈኩም እኔ። ምስኻትኩም ኮይነ ነዚ ኣብይ ከም ሰይጣን ዘይረኣኽዎ ድዩ ተቓልሲ ዝኸውን ዘሎ? እምበር ትርኢቶታትካ ምዋሕሲ ምናልባት ኣብቲ ብዙሕ ተሓዊሱ ርኢቶ ህዝቢ ናበይ ገጽ የብል ኣሎ ንምርኣይ ይጠቅም ይኸውን። ካብኡ ናብኡ ግና ወደባት ክጥቀሙ ዝደልዩ ህዝቢ ምዃኖም እዞም ኢትዮጵያውያን ዘሕጉስ እምበር ዘርዕድ ወረ ገይረ ይርአኒ። ንዓኻትኩም ባዝብለኩም ግና ባሕርናን ወደባትናን ከይተጠቐምናሉ ክንተርፍ ካልኦት ከይጥቀሙሉ ድማ ክንሕልዎ ድዩ? ንምዃኑ ሰሚዕካ ዲኻቲ ዓያው ኣብይ ዝበሎ? ንበዚሕ ሓለና እሞ ኣፍ ደገ ባሕሪ የድልየና እዩ ከኢሉ ንሕና ዳ እሞ ዘይ 5 ሚልዮን ኢና። ሓንቲ መርከበያ ተጽግበና ህዝቡ ንሕና ክንቀልበሉ ደሊ? ንጉሰ ተሓዊሳቶላ
ኣብቲሽከ ቑሩብ ዝሓይሽ ሓሳብ ኣለካ ዶ? ልኡላውነትናሲ ክድፈር የብሉን ባህልቲና ንሕና እንታይ ኢሎም ዘይናቶም ይጥምቱ እዞም ኩሒላታት ነዛ ናይ ወደብ ሕልሚ ከይገደፍዋ ምሳና ጽቡቕ ግርብትና ኽምስርቱ ይክእሉን እዮም። ቅድም ኣጠማምቶኦም የመሓይሹ ወደብ ምጥቃም ደኣሞ ዘይብልዝብ መንግስቲ ምስ መንግስቲ ተሰማሚዕኻ ዝግበር እኳ እዩ። ንዓና ዝምልከት ኣይኮነን። መሬትና ክወሩን ተመጺኦም ግና ሰራዊትና ከም ዝድርዕሞም ክፈልጡ ኣለዎም። ንፈርሃሎም መሲልዎም እኳ እዮም ዓዘፍዘፍ ዝብሉ ዘለዉ። ሕጂ ብመደረታት ኣወል ጌርና ኣብ ፖስተኦም ከነትሕዞም ኢና። ኣታይ ተወዲ እኳ በቃ ክትሕጉሰካ ማለት እያ። እቲ ትብዓቱ ድማ ደስ ይብለካ። ኣብቲ ደንደስ ባሕሪ ናይ ኔቪ ተኸዲኑ እንድዩ ዘስምዖ ንዓኣቶም ራዕዲ ክእትወሎም ከሎ ንዓና ድማ ፍናንና ሰማይ ከም ዝዓርግ ዝገብር። ብሕልፊ እዞም ኣብ ዲያስፖራ ዘለናሲ ክንፈትዎ ጉዳም ኢና። ንዓይከ ትፈትውኒ ዶ? ንትኸዳ ኣበይ ዘለኻ ኢኻ መንከ ኸም ሰብ ዘኪርካ ባበለለይ? ኣነ ዳሞ ትውክልቲ እቲ ተራብ ኤርትራ ዝነብር ውፁእ ሕዝቢ እየ። ሓቅኻ ቐንጉሰ ኣይርእይንን እዮም።